سلام انتعنان نخلكم تختاتلتي يخون اندابلكو نابناي لما عنت مدبي كاتو ابناي لما عنت مدبي كم تلمود معكم نتختاتلتي يمهريو إلى حسبكو مدب حيزلكم متيلخو ناي لما عنت مدبي زلعلو حدا تعنا زلوو صوتاو ركب زفصم ودي اما عالتي كندي شع متلؤو دو يبل ويدما متلؤو إريكت يقبر زبل حساب كنرينا متلوخم أبوشتي حدا معالتي بزوح جزا دو زبل انتخوينو ጸገም አለኩም ዲዩ ዝብል ነገር ውን ክንሪና ካብዝ ብተወሳኺ ድማ ኣብ ድቃስኩም ናይ ዘር ፍረኹም ወይ ድማ ስፐርምኹም ዝፈሰኩም እንተኾይኑ ኣብ ሓደጋ ኣለኹም ዶ የለኹምን ዝብል ነገር ውን ኣስፈ ሓቢልና ክንሪና እስካብ ናይ መደበይ ፍጻመ ሓቢርኩም ንጽንሑ ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካዕን ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቅርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት መደብና ናብ ብዙሓት በጽሑ ተምህርቲ ንወስድሉ ላይክ ጌርኩም ጀምርዎ ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ ሓደ ወዲ ብማእኸላይ ኣብ ውሽጢ ሓደ መዓልቲ እስካብ 8 ግዜ መትልኡ ኢሬክት ክገብር ወይ ድማ ደው ክብል ይኽእል እዩ ብሃንደበት ክኸውን ይኽእል ብተሓስብዎ ሓደ ነገራት ክኸውን ይኽእል ኣብ ውሽጢ ሓደ መዓልቲ ብማእኸላይ እስካብ 8 ግዜ መትለኹም ኢሬክት ክገብር ይኽእል እዩ መትሎ ደው ክብል ዝኽእል ሓደ ኣብ ዕለታዊ መናብሮኹም ብተሓስብዎ ናይ ጾታዊ ርክብ ሓሳብ ክኸውን ይኽእል እዚ ዝኾነሉ ምኽንያት ድማ ካሊእ ስራሕኩም እንዳሰራሕኩም ቅድሚ ሕዚ ዝፈጸምኩሞ ናይ ጾታዊ ርክብ እንዳሓሰብኩም ክኸውን ይኽእል ሓንቲ ጓል ኣንስተይቲ ሪኢኹም ምስኣ ጾታዊ ርክብ ናይ ምፍጻም ስምዒትኩም ክስምዐኩም እንከሎ መትለኹም ደው ክብል እውን ይኽእል እዩ ኣብ መበል ካልኣይ ንሪኦ ድማ ንግሆ ካብ ድቃስኩም ክትስኡ እንተለኹም ዘጋጥመኩም እዩ እዚ ኣብ ኩሉ ጥዕንኡ ዝሓለወ ወዲ ዘጋጥሞ እዩ እዚ ጥዕንኡ ዝሓለወ ነገር እዩ ምንም ዓይነት ጸገም ኣይኮነን ኣብ መበል ሳልሳይ ንሪኦ ድማ ናይ ሆርሞን ምውሳኽ ከጋጥመና እንተሎ ብፍላይ ድማ ናይ ደቂ ተባዕትዮ ሆርሞን ተባሂሉ ዝፍለጥ ቴስቶስትሮን ሆርሞን ንብሎ ማለት እዩ እዚ ሆርሞን እዚ ኣብ ሰውነትና ብበዝሒ ኣብ ዝፍልፈለሉ ግዜ መትሎ ሃንደበት ኢሬክት ናይ ምግባር ነገር ከጋጥም ይኽእል እዩ ብፍላይ እዚ ሆርሞን እዚ ናይ ጾታዊ ርክብ ስምዒትና ንኽውስኽ ይገብር እዩ ስለዝኾነ ኣብ መበል ሳልሳይ ዝረኣናዮ እንታይ እዩ ናይ ቴስቶስትሮን ሆርሞንና ክውስኽ እንተሎ ኢሬክት ይገብር እዩ መትሎና ኣብ መበል ራብዓይ ንሪኦ ምኽንያት ድማ ኣብ ናይ ስራሕ ጸቕጢ ንነዊሕ ግዜ ዝነበርኩም ሰባት ሕዚ ናብ ዕረፍቲ ኣብ ተኣትውሉ ግዜ መትለኹም ሃንደበት ኢሬክት ናይ ምግባር ጠባይ የምጽእ እዩ ኣመጋግባኹም እውን ልዕል ዝበለ እጃም ኣለዎ እዩ ስለዝኾነ ናይ ሓደ ወዲ ጥዕንኡ ሙሉእ ንሙሉእ ዝኾነ ወዲ መትሎ ብማእኸላይ እስካብ 8 ግዜ ብመዓልቲ ኢሬክት ክገብር ወይ ድማ ደው ክብል ይኽእል እዩ ማለት ስለዚ መትሎይ ኣብ ሓደ መዓልቲ ብዙሕ ግዜ ደው ይብለነሎ ኢልኩም ትሻቐሉ ደቂ ተባዕትዮ እንተሃሊኹም ማእኸላይ ናይ ሓደ ወዲ ብሓደ መዓልቲ እስካብ 8 ግዜ ደው ክብል ከም ዝኽእል ክትፈልጡ ኣለኩም ካብዚ ብተወሳኺ ድማ ሓደ ደቂ ተባዕትዮ ነዚ መደብ ምስራኹም ናተይ መትሎ እስካብ 8 ግዜ ደው ኣይብልን ኢልኩም እሞ ኣነ ጸገም ኣለኒ ማለት ድዩ ኢልኩም ክትሻቐሉ የብልኩምን ምኽንያቱ እንታይ እዩ ሓደ እዚ ዝሕብረልኩም ዘለኹ ቁጽሪ ማእኸላይ ቁጽሪ እዩ ካልኣይ ድማ ኣብ ዝተፈላለዩ ክብድ ዝበሉ ናይ ስራሕ ጸቕጢ እንተሃሊኹምን ኣብ ሓዘንን ኣብ ጭንቀትን እንተሃሊኹም መትለኹም ደው ዘይክብል ስለዝኽእል እዩ እነዚ ምስራኣና ቀጺልና ንሪኦ ካልኣይ ሓሳብ ኣብ ምሸት ሰዓት መትለኹም ደው ኢሉ ናይ ዘርኢ ፍረኹም ወይ ድማ ስፐርምኹም ናይ ምፍሳስ ጸገም ዘጋጥመኩም ንምንታይ ከም ዝኾነ ክንሪኢና ፈለማ ንሪኦ ኣብ ምሸት ሰዓት ካብ 3 እስካብ 5 ግዜ መትለኹም ደው ክብል ከም ዝኽእል እዩ ኣብዚ ግዜ ድማ ናይ ዘርኢ ፍረኹም ወይ ድማ ስፐርምኹም ክፈስስ ይኽእል እዩ እዚ ነገር እዚ ከጋጥመኩም እንተሎ ድማ ናብ ከቢድ ሓደጋ ከም ዝኣተኹም ክትሓስቡ ትኽእል ኢኹም ኮይኑ ግና እዚ ጌጋ እዩ እዚ ከጋጥም ዝኽእል ቅድሚ ድቃስ ብትበልዕዎ ምግብታት እዩ ንኣብነት ቀዳማይ ብዙሕ ምግቢ በሊዕኹም ክትድቅሱ እንተለኹም እዚ ጸገም እዚ ከጋጥመኩም ይኽእል እዩ ኣብ መበል ካልኣይ ንሪኦ ምኽንያት ድማ ናይ ፕሮቲን ትሕዝቶኦም ልዑል ዝበለ ምግብታት በሊዕኹም ኣብ ትድቅስሉ ግዜ እዩ ንኣብነት ከምኒ ለውዝ ዝኣመሰሉ ናይ ፕሮቲን ትሕዝቶኦም ልዕል ዝበለ ምግብታት በሊዕኹም ኣብ ትድቅስሉ ግዜ እዚ ነገር እዚ ከጋጥመኩም ይኽእል እዩ ከምኡውን ካልኦት ናይ ፕሮቲን ትሕዝቶኦም ልዕል ዝበለ ምግብታት ክብድ ዝበሉ ምግብታት በሊዕኹም ኣብ ትድቅስሉ ግዜ እዚ ነገር እዚ ከጋጥመኩም ይኽእል እዩ ስለዚ ናይ ፕሮቲን ትሕዝቶኦም ብዝሕ ዝበለ ምግብታት ቅድሚ ድቃስ ክትበልዑ የብልኩምን ኣብ ምሸት ዘጋጥም ኢሬክሽን ወይ ድማ መትሎ ደው
ናይ ምባል ካብ 25 እስካብ 30 ደቂቕ ክጸንሕ ይኽእል እዩ። ስለዚ እዘን ነገራት እንተጋጢምኩም ጥዕንኡ ዝሓለወ ከም ዝኾነ ብምፍላጥ ክትደናገጹ የብልኩምን። ብተደጋጋሚ ናብ ከምዚ ዓይነት ኩነታት ተኣቱ እንተኮይንኩም ንኣብነት ብሰሙን ካብ 3 እስካብ 5 መዓልቲ ናይ ዘርኢ ፍረኹም ወይ ድማ ስፐርምኹም ዝፈሰኩም እንተኮይኑ ባዕልኹም ትሰርሕዎ ጌጋ ከም ዘሎ ክትፈልጡ ኣለኩም። ንኣብነት ኣብዚሕኩም ምግቢ ቅድሚ ድቃስ ትበልዑ ኣለኹም። እቲ ካልኣይ ድማ ናይ ፕሮቲን ትሕዝቶኦም ልዕል ዝበለ ክብድ ዝበሉ ምግብታት በሊዕኹም ትድቅሱ ስለ ዘለኹም ነዚ ነገር እዚ ክተውግድዎ ኣለኩም። ነዚ ነገር እዚ እንተወጊድኩም ድማ ናይ ዘርኢ ፍረ ወይ ድማ ስፐርም ናይ ምፍሳስ ኩነታት ይቕንሰልኩም እዩ። ነዘን ሓሳባት ምስ ረኣና ካብዚ ብተወሳኺ ድማ ቅድሚ ምድቃስኩም ትርእይዎም ናይ ጾታዊ ርክብ ፊልምታት እንተሃልዮም ከምኡውን ናይ ጾታዊ ርክብ ምንባብ ተንብቡ እንተኮይንኩም ክተውግድዎ ኣለኩም። ነዘን ነገራት እንተጌርኩም ብልዑል መጠን ክትቅንስዎ ትኽእል ኢኹም። እዞም ኩሎም ሓሳባት ምስ ረኣና ንመደብና ክነጠቓልሎ እንተለና ናይ ሓደ ጥዕንኡ ዝተሓለወ ወዲ መትሎ በተን ቅድም ኢለ ዝሓበርኩልኩም 4 ምኽንያታት መትልኡ ብማእኸላይ እስካብ 8 ግዜ ኢሬክት ይገብር እዩ ወይ ድማ ደው ከም ዝብል ክትፈልጡ ኣለኩም። ንግሆ ካብ ድቃስኩም ክትስኡ እንተለኹም እውን ናይ ኩሉ ጥዕንኡ ሙሉእ ዝኾነ ወዲ መትሎ ንግሆ ካብ ድቃስ ክትስኡ እንከለኹም ኢሬክት ከም ዝገብር ክትፈልጡ ኣለኩም። ናይ ወዲ መትሎ ኣብ ምሸት ሰዓት ድማ ካብ 3 እስካብ 5 ግዜ ኢሬክት ክገብር ከም ዝኽእል ክትፈልጡ ኣለኩም። ኮይኑ ግና ናተይ መትሎ ንምንታይ እስካብ 8 ግዜ ኢሬክት ዘይገብር ኢልኩም ክትሻዕሉ የብልኩምን። ምክንያቱ እንታይ እዩ? ብዝተፈላለዩ ምክንያታት ንኣብነት ብናይ ስራሕ ጻጢ ክኸውን ይኽእል፣ ብጭንቀት ክኸውን ይኽእል፣ ብሓዘን እውን ክኸውን ይኽእል መትሎኹም እስካብ 8 ግዜ ኢሬክት ዘይክገብር ስለ ዝኽእል እዩ። እዚ 8 ግዜ ዝበልናዮ ንሕድሕድ ሰብ ዘይኮነስ ማእኸላይ ከም ዝኾነ እውን ክትፈልጡ ኣለኩም። ካብ ሓደ ሰብ ናብ ሓደ ሰብ ዝተፈላለየ ከም ዝኾነ እውን ክትፈልጡ ኣለኩም። ኣብ መወዳእታ ዝረኣናዮ ድማ ኣብ ድቃስኩም ዘጋጥመኩም ናይ ዘርኢ ፍረ ምፍሳስ ወይ ድማ ናይ ስፐርም ምፍሳስ እዩ። ፈለማ እዚ ነገር እዚ ኣብ ጥዕናኹም ምንም ዓይነት ጉድኣት ከም ዘይብሉን ኣብ ፀገም ወይ ድማ ኣብ ሓደጋ ከም ዘየለኹም ክትፈልጡ ኣለኩም። ቀፂልና ዝረኣናዮ ድማ ብተደጋጋሚ እዚ ነገር እዚ ዘጋጥመኩም እንተኮይኑ ንስኹም ትሰርሕዎ ጌጋ ከም ዘለዎ ክትፈልጡ ኣለኩም። ንኣብነት ቀዳማይ ብዙሕ ምግቢ ቅድሚ ምድቃስኩም በሊዕኹም ትድቅሱ ኣለኹም ማለት እዩ። ኣብ መበል ካልኣይ ድማ ናይ ፕሮቲን ትሕዝቶኦም ልዕል ዝበሉ ምግብታት ትበልዑ እንተኮይንኩም ቅድሚ ድቃስ ማለት እዩ። ነዘን ነገራት እዚኦም ክትቅንሱ ኣለኩም። እዘን ክልተ ነገራት እንተቐኒስኩም ናይ ዘርኢ ፍረኹም ወይ ድማ ስፐርምኹም ኣይፈስስን ወይ ድማ እንዳቐነሰን ክኸይድ ክትገብሩ ትኽእል ኢኹም። ካብዚ ብተወሳኺ ዝረኣናዮም ድማ ቅድሚ ምድቃስኩም ናይ ጾታዊ ርክብ ፊልምታት ትሪኡ እንተኮይንኩምን ናይ ጾታዊ ርክብ ምንባባት ተንብቡ እንተኮይንኩም ነዘን ክልተ ነገራት እውን ክትገድፉ ኣለኩም። ነዚ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ምግባርን ነታ ናይ ደውል ምልክት ሓንቲ ሻዕ ብምንካዕን ከተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ትምህርቲ ንክወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ንቻነልና ንምዕባይ ስለ ዝጠቕመና ሓሳብ ርእቶኹም ብኮሜንት ኣብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። ያኔለይ